سلام سلام كاب هوب ميديا زارا channel نلوم نمبر كابتي زحلف أوان بزعبا دحر بايتاي كنس كله أب كتما أسمرا أب استفعل اللي بيتسجي سرحكم زبركم حبيركم نيري مو تجزيتي من أسيات إرتراويان بزعبا هاجرهم اتسنا برهم سمعيت أزيو العلد خلا سمعيت وقت مقط ناي هاجراو سمعيت تزرع على ترسوله زي بزنا برأوان مونا نحد حلو تي من سي زعبا إرترا زعبا تلادلتي حدا يغانون نبقى تما أسمرا متيوم أبز قبرو سرحيت زعبون بمعوز بالي زرار كم زنبرين أنا ممكن من سيمة نبتك زيتي مستوم أبكا بيز نبرو نزرار كم زنبرنا مو تي سمعت إرتراويان قال قاليلو تسلع عليه ناي ديليت هربتان ناي ناس إرترا زمن يلو زنبر أواني نيرو مو بفلاي ببعل إيماني باريا زرف زنبرو ودوات عدي ميلينير إرهاز بالله برغت مقصاب كومونا بتكتيتو كوتاس كلهم موسيقى نتات إرتران تزكاة نبري تياتراتن نتيناي إرتراوي سمعت كف نلعلي ممليسو زبرغن نبتزلع على الشافر زبط حينير وما أبكم زي موت كله أنا أبشين شعتميتن 73 ني إثيوبيا أديس أبابا غير أديس أبابا دما أو أب بيت سلي بيت زنبر نمويا كسب تي نميدا تبقى سيزوت عنده كأديس أبابا أب بياسا بهالبوتا تمالا سيناي إيدا سرحت سبيد ستوديو كومودما أديسو كيرا وي با بقى زبهال فوتو هاي زبهال بوتا الناس راحكم كله مستوم عرطي أنا زفلتهم نابو درجة أنا ود باين بركون لكن ود بات زورو سبات نميدا كنوات كم زلنا تزاراريبنا أب إرترا تزنبر سمعت أززي كم تغسكو رسون زغون كال زبل سمعت كون تنبر بزبلة ما بتسابة إرتراويان أبنا نحتلهم ثم يطلون زعما هجرهم زرادة لون زبرو كنتات زقف حينيرو بفلاي تمهرو يونيفرسيتي أديس أبابا نزقو دايزي يغسكوسون يمرون يتنفون يودون نيرهم كابس تبقى سدما أركيز نبرن أنا زفلتهم توم قالوا نلوهم زفلتهم كنا عسرت 3 سبات كاب أديس أبابا نميدهم وسينا بزي مسارات اتي معالتي تفليو 3 حدار شحن شعتم 74 دما تبقيسنا بخول لنا بحن تصاب دي كونس شدوش تسب بحادة بمنقدي دسي توم شوعت دما بمنقدي قوندر مرة خبينا دما قلنا بس مرة خون نتيوم نحنا تعرفهم مس ميدان بس مرة ندر خوزنا دما نتي قوتراتي بتريس تبقسنا لون نرخول لون نوصلهم كل سلسلة بخمسة منقدي كبد سوا كتتا بغلط وجن نسمرا متينا بس مرة دما كله تسب بس مرة زلوا بيتسووا زلوا دوكومنتون وراتون كوتاس كبد حل عزو خيد نميدا زيد اللي تحدد دهرم بصح عند ليتي بس مرة حديرنا على 15 هدار دحري دما تزد لنا كم كونغون أبى جديد كنجزينا دما بتا توريده زعما خلا كتما أسمرا أخريا بوسنتي أنا على ترشدشته هدار مشت بأخريا ما ينبسابلنا بعد نفاس نبرس عدي بتسحكي لنا مو أبرس عدي مثل سحنا دما أبو تجد الترخيبنا تقبلهمنا مشيت سلازبرة تومنا أنا عايزهم لازم أتخلص بس مرة أب كباب بعد نفاس أركبهم كأود ما تومنا يكفلزبي تركبهم نبر سعدي ويبحر برا أبتيهمنا تبجيلنا كلنا أوتي كرمنا زمتون نحنا نبحر برا تأكيدنا
ስለዚህ ኣብ ባሕሪ በረኻ ንርከብ ከለና እታ ናይ መጀመርያ መዓልቲ ዝሓደርናላ ካብ ከተማን ከምኡ ዝኾነ ናብራን ካብ ፅቡቕ ምግብን ዘለዎ ወፂና ኣብ ቁሪ ከምኡ እውን እታ መጀመርያ ትወሃበካ ሓንቲ ሻት ሰትየላን ምግቢ ትበልዓላን ሓንቲ ኩባያ ንጎ ሻሂ እንተረኺብካ ቀትሪ ድማ ሓንቲ ኩባያ ንእሽተይ ዛኒክ ገለ ትመስል ፃዕዳ በኣ ሩዝ ወይ ድማ ጥጦ ከምዚ ኢሉ ድማ ንክልተ ሰለስተ መዓልቲ ድሕሪ ምስናሕ ነዚ ኩነታት እዚ ዘይክእሎ እንተሎ ገና ከይረሓቕና ክትምለሱ ትኽእሉ ኢኹም ኢሎም ሓቲቶምና ክምለስ ዝደሊ ግን የለን ንሕና ግን ካብቶም 13 ካብ ኣዲስ ኣበባ ዝመፅና ብሓንሳብ እታ ናይ መጀመርያ መዓልቲ ሓደ ካባና ተመን ተነኺሱ ድሕሪ ቁሩብ ሰዓታት ድማ ሂወቱ ሓሊፉ ማለት እዩ እታ ካብቶም ካባና ዝመፁ ናይ መጀመርያ መዓልቲ ወይ ኣብ ካልኣይ መዓልቲ ሓደ ካባና ከም ተሰውዐ ተመስዋእቲ ድሮ ስልፍ ከይበልና ጀሚሩ ማለት እዩ ካባና ሓደ እውን ንከተማ ክሰርሕ ስለተባህለ ተመሊሱ እቶም ዝተረፍና ግን ድሕሪ ሰለስተ መዓልቲ ካብ ርእሲ ዓዲ ባሕሪ ባራ ጉዕዞ ንሳሕል ኮይኑ ስለዚ ጉዕዞ ንሳሕል ከመይ ነይሩ ዝብል ድሕሪ ዛ ሓፃር ናይ መሰጋገሪ ግዜ ክምለሰኩም እዩ እምበር ከምዚ ኢሉ ካብ ርእሲ ዓዲ ናብ ሳሕል ንክንወርድ መዓልቲ ተወሲኑ ጉዕዞና ከዓ ቀፀለ ነዚ ጉዕዞ እዚ ዝመርሐና ዝነበረ ድማ ሳርዳር ዝተባህለ ካብ ሳሕል ናብ ከበሳ ካብ ከበሳ ናብ ሳሕል ዝተፈላለየ ንብረት ዘጓዓዕዝ እቲ መንገዲ ዝመርሕ ሰብ ሒዝልና ጉዕዞና ቀፂልና እቲ ጉዕዞ ኩሉ ግዜ ዝካየደሉ ከምቲ ብኡ ዝሓለፍኩም ተለኹም ከምዚ ሕጂ ካብ ሱዳን ንሊብያ እትኸደሉ ሳህራ እሱ እውን ብጎላጉል ሕፃ ዘሎ ዳርጋ ሳህራ ይትጉዕዞ ለይቲ ጉዕዞ ለይቲ ክትከይድ ትሓድር ቀትሪ ድማ ኣብቲ ክትዓርፈሉ ዘለካ ቦታ ንሳቶም ዝፈልጥዎ ዝመርሑና ቦታ تعرف كم جين دابا ድማ ነቲ ኣሸጋሪ ዝኾነ ድኻም ፅምኢ ዘለዎ ከምኡውን ብጣዕሚ ምስቲ ሓድሽ ካብ ከተማ መፂኻ እትረፍዶ ንሰዓታት ሙሉእ ለይቲ ክትከይድሲ ናይ ፍርቂ ሰዓት ደቂቃ ዝነበረ ድማ ናይ እግሪ ምቑሳል ድኻም ነዚ ኩሉ ጉዕዞ እንዳተሓሓዝና ንሕና ዕድለኛታት ኮይና እተን ካብ ሳሕል ኣብ መንጎ ምግብን ስንቄ ማለት ማይን ሒዘና ነበርና ግመል ተራኺብና ኣብቲ መንጎ ክንዕርፈሉ ዝኽእል ቦታ ተራኺብና እቲ ጉዕዞ ኣሸጋሪ እናድካሚ እኳ እንተኾነ ገለገለ ሰባት ክሕብሩና ከለዉ ኣጋጣሚ ተን ስንቄ ሒዘን ዝመፃ ወይ ማይ ሒዘን ዝመፃ ግማል ምስቶም ብንው ዝመፁ ናይ ምትሕልላፍ ተገይሩ ብፅምኢ ብጥሜት ብዙሕ በት ቦታቲ መስዋእቲ ከም ተኸፍሎን ታሪክ ይሕብሩና ነይሮም ንሕና ናይ ልዕሊ ሰሙን ዝኸውን ኣድካምን ኣሸጋርን ዝኾነ ጉዕዞ ሰጊርና ድማ ናብታ ኣብቲ እዋንቲ ደጀን ናይ ህዝባዊ ሓይልታት ሓርነት ኤርትራ ዝነበረት ብሊቓት ዝበሃል ቦታ በፂሕና ኣብ ብሊቓት ድማ ኣብኡ ድሕሪ ናይ ሓደ እሸት ይዕርፍና ምሕዳር صباحيتو تي لمود ዝኾነ ወተሃደራውን ከምኡ ድማ ፖለቲካውን ትምህርቲ ጀሚርና ማለት እዩ ከርሜና ኣብኡ ተዓለምቲ ነይሮም ናብ ከባቢ ሱሳ ዝበፅሑ ዳርጋ ሰማም ውድኦም እዮም ነይሮም እሞ ቀፃሊ እቲ ተዕሊምና ን16 መዓልቲ ዝኸውን ፅዑቕ ትምህርቲ ክሳብ ናይ ጉዕዞ ደባይ እናድቢኻ መንገዲ እንዳፀንሑ መፅዑቕ ዝኾነ ፖለቲካዊ ትምህርትን እቲ ትምህርትና ጨሪስና ድማ እቶም ከርሜና ዝነበሩ ሱሳ ዝኾኑ ዝበልኩ ሓደ ግዜ እቲ ናይ ፈተና ማለት ትምህርቶም ኣብ ዝወድእሉ እዋን ኩሉ ግዜ ንሕና ብሊቓት ኣብ ጎቦታት ኣብ ተባይና ንሓድር ሓደ ግዜ ንዕኦም ብተግባር ብተኽሲ ዘለዎ ናይ ፈተና ክስታይ ገይሮምሎም ናይ ሓቂ ተኽሲ ንሕና እውን ከምዚ ኣብቲ እዋንቲ ኣብ መንጎ ተጋድሎ ሓርነት ኤርትራን ናይ ህዝባዊ ሓይልታትን እቲ ናይ ኩናት ሓድሕድ ፈፂሙ ስለዘይዓርፍ ዝነበረ ከምዚ ተጋድሎ ሓርነት ኤርትራ
ኩናት ዝጀመሩ ኮይኑ ሰሚዕና ነይሩ እንተኾነ ግን እቶም ንዕኦም እዮም ፈተና ናይ ተግባር ዝገብርሎም ነይሮም ከምዚ ኢሉ ንሕና ንሶም ወዲኦም ትምህርቶም تعليم خبساتات كيدهم ካብቶም ንሕና ተዓሊምና ዝወዳእና እውን ንሓፂር መዓልትታት ናይ ገለ መዓልትታት ከባቢ ናይ ሓለዋ ፀኒዕና ድሕሪኡ ኩሎም ናብ ሓይልታት ንኸበሳ ክምደቡ ከለዉ እቲ ሓደ እንኮ ናብ ክፍሊ ዜና ናይ ስእሊ ሞያ ስለ ዝነበረኒ ናብ ናይ ስእሊ ዝተመደብኩ ሰብ ኣነ ጥራይ ነይረ እዩ በዚ ከምዚ ድማ ኩሎም ንኸበሳ ኸይዶም ኣነ ድሌተይን ባህገይን ዝነበረ ንኸበሳ ኸይደ ኣብቲ ሓይልታት ተወጋኢ ሰራዊት ንኽፅምበር እዩ ነይሩ እንተኾነ ግን ኩሉ ከም ድሌትካ ዘይኮነስ እቲ ውድብ ከም ዝምደበካ እዩ እታ ሓንቲ ካብቲ ኣብቲ ታዕሊም ተምሃርናያ እውን ኩሉ ተምሃራይ ሓረስታይ ደባራይ ሸካሎ ደቂ ኣንስትዮ ካብቲ ወቅቲ ኣይነበራን ኩልና ደቂ ተባዕትዮ ኢና እውን ኣይነበራን ኣብቲ እዋንቲ ኮታ ኩሉ ኣብ ሓንቲ መኣዲ ሓንቲ መኽባዕቲ ብምፅማቕ ኩሉ ዝነበሮ ባህሪ ለዊጡ ብሓባር ሓደ መንነት ሓድሽ መንነት ተጋዳላይ ዝብል መንነት ሒዝና ድማ ከምቲ ናይ ቅድም ዝነበረ ዋላ እውን ሓራቕ ዝነበረ ቆራይ ዝነበረ ዝተፈላለዩ ባህርና ዝነበረ ናብ ሓደ ባህሪ ንኽመፅእ በቲ ዝተገብረልና ትምህርቲ ከምኡ እውን ዝኾነ ጌጋ ከሎ ነቕፌታን ርእሰ ነቕፌታን ዝበሃል ትምህርቲ ኮታስ እቲ ቅድሚ ሕጂ ዝነበረ ነፍሲ ወከፍ ሰብ ዝፈልጥ ቤተሰቡ ስጉኡ ዝብሎ እቶም ኣቦውን ኣዲኡን ወይ ኣሕዋቱን ጥራይ እቲ ሽዑኡ ኣብኡ ዝነበረ ግን ኩሉ ኣብኡ ዝተዓለመ ከም ኣሕዋት ከም ደቂ ሓንቲ ደን ኣቦን ኮይና ንመስዋእቲ ከዓ ኩሉ ድሉ ኮይኑ ተጋዳላይ ዝብል ሽም ተጠሚቑ ከም ዝወፀ እዚ ድማ እቲ ብሩህ ዝኾነ ናይ መጻኢ ተስፋ ሓድነት ኮታ ሃይማኖት ወገን ጾታ ዘይብሉ ዓብይ ንእሽተይ ዘይብሉ ናይ መጀመርያ መባእታ ዝጀመረ ሓደ ናይ ቁኑዕ ዝኾነ ባህሪ ለውጢ መንፈስ ዝኸተለ እዩ ነይሩ ከምዚ ኢልና ድማ ኩሎም ንኸበሳታት ክኸዱ ከለዉ ኣነ ናብ ክፍሊ ዜና ተመዲበ እቲ ናይ ታዕሊምን እቲ ናይ ጉዕዞና ገድልን ከምዚ ይመስል ነይሩ እምበኣር ቀፂለ ድሕሪቲ ኣብ ዜና ተመደብኩሉ እዋን ክፍሊ ዜና እንታይ ይመስል ኣብቲ እዋንቲ ናተይ ዕማምቲ እንታይ ነይሩ ምስ መን ይሰርሕ ነይረን ዝብል ክቕፅል እየ ስጋብ ሽዑ ድሓንቀኒ ቻው